ሰላም ንዓኻትኩም ይኹን። ሎሚ ምሸት ንሪኦ እግዚኣብሔር ዝተመስገነ ይኹን። ኣብ ግዜ ፆም ስጋኻ ይትስማዓዮ ድብል እግዚኣብሔር ዝተመስገነ ይኹን። ሮሜ 8 ምዕራፍ ፍቕዲ 7 ክንርኢ ኢና። ከምዚ ይብል፣ ምኽንያቱ ተሓሳብ ስጋ ምስ ኣምላኽ ፀልኢ ብምዃኑ ነቲ ሕጊ ኣምላኽ ኣይግዝኦን እዩ፣ ክግዝኦ እውን ኣይክእልን እዩ። እቶም ብስጋ ዝምርሑ ንኣምላኽ ክሕግስዎ ኣይክእሉን እዮም። እንታይ ዝብል ዘሎ ሃዋርያ ጳውሎስ ኣዝዩ ኣሸጊርዎ ካብ ሮሜ ሸዋዕ ምዕራፍ ተሪኢኹሞ ሰናይ ነገር ክገብር ይደሊ፣ መንፈሰይ ቃል ኣምላኽ ቅኑዕ ምዃኑ እዩ ዝፈለጥ፣ እቲ ስጋይ ግን ነቲ ልበይ ዘሎ ናይ ኣምላኽ ቃል ከይገብር ይኽልክለኒ ኣሎ ምስ በለ ንዓና ክምዕደና ከሎ ግን እንታይ ይብለና ኣሎ? እቲ ሓሳብ ስጋ ወናይ ስጋ ድልት ናይ ስጋ ህርፋን ነቲ ናይ መንፈስ ነገርካ ክዓብጦን ክፀቅጦን ከይወፅእ ንኽልክሎን ይብል። ስለዚ ክፀሙ ከለኹም ስጋኻ ሲግናል ክበካል መቐዳማይ ርእናዮ ነርና ስጋኻ ጭንቀት መሳሊ ስትረስ መሳሊ ዓቕላኻ ፀበካ እዚ ርእናዮ ነርና ካልእ ዝብለክካ ግን ስጋኻ ብላዕ ድብለካ። እንዲያውም ስጋኻ እንታይ ከም ትበልዕ መዓስ ከም ትበልዕ ፕሮግራማ ትሒዙ ናብ ኣእምሮካ ይልሕልፎ። ስለዚ ሰብ ክፀውም ፀኒሑ ኣብ መንጎ ብድግ ኢሉ ክሳብ ሰዓት 5 ክፀውም እየ ክሳብ ሰዓት 4 ክብል ከምደይ ፀንሐ ብድንቀት ስጉኡ ሓሳብ ዎ ናብ ኣእምሮ ይመፅእ። መዓስ ሰሪሕዎት ምግቢ ይፍለጥ መዓስ ኣዳልይዎ ይፍለጥ ቀልጢሑ ናብ ምግቢ ክሓልፍ ትርእይዎ። ንምንታይ የተደልኩም ናይ ስጉእ ድምፂ እዩ ናይ ስጉእ ድምፂ እዩ። ስጋኻ ክፀውም ክትሓስብ ከለኻ መንፈስካ ክፁም ፀሊ ገና ፅራሕ ኣብ ቅድሚ ኣምላኽ ኣቐር ግበር ናይ እግዚኣብሔር ነገር ክመፅእ ይኽብለካ ከሎ ስጋኻ ከመልካ ኢንተራፕት ከም ትገብር ከመልካ ከም ተቋረፅ እንታይ ክትበልዕ ከም ዘለካ ብደንብ ማኺሩ ሓሳብ ናብ ኣእምሮካ ኣሕሊፉ እዩ ነገራት ዝስርሑ። ስለዚ መፅሓፍ ጳውሎስ ዝዛረበና ከሎ ኩሉ መንፈሳዊ ነገር ክትገብር እንድሕር ዳኣ ተበጊስካን ተላዕልካን ቁፅሪ ሓደ ፀላኢኻ ጠንቀቀሉ ምሳኻ ዘሎ ስጋኻ እንታይ ኢሉ ስጋ ምስቲ ናይ ኣምላኽ ምኽሪ ስለ ፀላእ ክግዛእ ኣይደልን እዩ። ነቲ ድመፅ መንፈሳዊ ሓሳብ ኮነ ድነቀል ኣክሽን ኣይ ግዛእኒ እዩ ክኾነሉካ ኣይክእልኒ ኢሉ ሎም ምሸት ስጋ ኣብ ግዜ ፆም ድህበኩም ድምፂ ስምዕዎ ኣይትኽእልኒ ኢኻ ከምዚ ክትከውን ኢኻ ከምቲ ክትከውን ኢኻ ኣብ ስጋኹም ዘሎ ሓሳባት ሙሉ ምስ ምኽሪ ኣምላኽ ዝሳሳነ ስለ ዘይኮነ ክፀውም ከለኻ ስጋኻ ተጠንቀቐሉ በኢየሱስ ክርስቶስ ድምፂ ትስማዕ፣ ናይ መንፈስካ ድምፂ ስማዕ። ሰላም ንዓኻትኩም ቅዱሳን። ብሃዋርያ ኣነሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፆምን ፀሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መፅሓፍ ንምርካብ ኣብ bookfromcameron@gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።